ኣንቲ ሰማራ ሓፍተይ፣ ኣነ እኮ ዕምበባ ክፈቱ ማለት እዩ። ዋላ ነቲ ክስታይ በሊዐ። ነዊሕ ጌርና ካብ ዘይንራኸብ። ኣይኣኽልን በቃ። በይነ በሊዐ። ኮንኪ ዘይትበልዕ ግን። በይነ ወዲአ እኮ። ስትራይክ እንዳገበረኒ። ተጣፊእና ከዓ ስራሕ ገለ መለ በቃ እዚ ስራሕ ዘየራኽበካ በጃኺ ኢለኪ። ስኻ ኣይትድውሊ ኣይትብሊ። ባእ። ጠፊአ ዶ? ናይ ብሓቂ ማለት እዩ። ክንደይ ግዜ ሲ ቴሌፎን ክድውል ኢለ፣ ክድውል ኢለ። ሰለስተ ግዜ ኣርባዕተ ግዜ ሒዘ ኣለኹ። እንታይ ከም ትሒዝካ ኢላ ዘይትጥወቒ። ገንዘብ ከይውዳእኪ እምበር በቃ ከምዛ ኳንጋሮ ከምዚኣ ናብ ጅባኻ ዘይትወርድ ኢለ ሒዝኪ። ማዕረ ክንድኡ ዝተጋነነ፣ ከምዚ ሂንዲ ፊልም ምሽ ኣለኪ፣ ዝተጋነነ ኣክሽን ኣለኪ ናትኪ። ኣብ ገንዘብ ዘለኪ ረኣያ። ፖ! ወሪድና። አ? በዚ ናብራ እዚ ዳ ጨብጠኒ እንኳን ክውሕደኒ። ደሓን ስኢንኪ ደቂ ኣንስትዮ ተካል ዳ መዓት ይትኹኒ። ስምዑ እንዶ። ምሳኺ ዝነብር ናበይ ይኸይዱ? ስቕ እስከ በል። ዘይዚ እንታይ የጉህየኒ ኣሎ ኣብ ህይወተይ? እንታይ ተረኺቡ ድዩ? እንታይ ኮይኑ እዩ? እንታይ ማለት እዩ? ኣንታ ምዝስ እንታይ እዩ ዘይርከብ? መርዓ ጥራሕ ካብ ንቖጽር ክንደይ ጌርና ኣለና? ሎሚ ዶ ጽባሕ ዶ ሎሚ ሕሉፍ ሓሊፍዎ እኮ ክልተ መዓልቲ እኮ ኣብ ደገ ሓዲሩ። እዋ። መርዓ ካብ ንቖጽር ጥራሕ ክንደይ ጌርና ኣለና? እዚ ሰብ እዚ እኮ ዋላ ኣሕፊርኒ እኮ መይቱ በቃ፣ ነዞም ፋሚለይ ክርኢ ዋላ ክድውለሎም እኮ ተሰኪፈ ሞይተ ሎሚ። እንታይ ድዩ እሞ ጸገሙ? እንታይ እዩ ሽግሩ? ሰታይ ድዩ ሳኽራም ድዩ? እንታይ ይገብር ዘሎ? ዋይ፣ ጢኖ ይሰትን ፈረቓን። ንዓይ ክሕርቕ ይሰቲ መስለኒ፣ ይሰትን ፈረቓን። እንታይ ዓይነት ሰብ እዩ? እንድዒ ብርሃነ ሓወይ። እዚ በዓል ቤትና ተገይሩ ይፈልጥን እዩ እኮ ሰምሃር ሓፍተይ። ዋይ፣ ኣታ ብርሃነ ሓወይ፣ እንታይ ከም ዝሓስብ እኮ እዩ ጠፊእኒ። እንታይ፣ እንታይ፣ እንታይ? ግደፍዮ፣ እንታይ ገዲሽ ክትሳቒ? ኣታ ብርሃነ ሓወይ፣ ኣታ ጸሊኤ ዶ ኢልካኒ ኸ? ፍቕሪ ኮይኑኒ እምበር ጸሊኤ ዶ ኢልካኒ? ፍቕሪ ዝበሃል የለን፣ ኣብ ዓሌትና ከምዚ ዝበሃል ነገር የለን። ንዓኺ ኣብ ሓዳርኩም ኣትየ ዝኾነ ከየብለኩም ኢለ እምበር፣ ቅድሚ መርዓ እኮ ብሓንሳብ ምንባር ዝበሃል ነገር የለን። እዚ በዓሌትና ተገይሩ ይፈልጥን እዩ እኮ ሰምሃር ሓፍተይ። ኣይ ብርሃነ ሓወይ። ከምዞም ኣቋራጭ ወሊዶም ዝገድፉ ገለ ድዩ? እንታይ ዓይነት ሰብ እዩ ሓዳር፣ እንታይ ኮይኑ ሓዳር ዘይገብረልኪ ዘይምርዓወኪ ኣንታ ተኾይኑ? ብርሃነ ሓወይ፣ ከምኡ ኢለ እንተዝኣምነሉ እኮ ቀደም ገዲፈ ምሃለኹ ሰብ። እም? ከምኡ ከም ምዃኑ እንተዝፈልጥ ነይረሲ ምገደፍክዎ። እንታይ ሓረግ፣ እንታይ ፈሊጥኪ ኣሎ? እንታይ ፈሊጠ ኣሎ? እንታይ ዕላምኡ? ሓንሳብ ዕላማ፣ ሓንሳብ ገንዘብ ዶ፣ ሓንሳብ ንጽናሕ ዶ፣ ሓንሳብ ከምዚ ንግበር ቀዲምና ዶ? ከም ደላ ዕድመ ይቐትለለይ ኣሎ። እንታይ ኣቋራጭ ሓዳር ድዩ ደልዩ? ወርቂ ግዛለይ ተበልክዎ፣ ናፍቲ፣ ናፍቲ፣ ናፍቲ። መርዓ ከም ዝተበልክዎ፣ ሕራይ ከምዚኣ ስራሕ ኣላትኒ፣ ከምዚኣ እንዳበለ ይህለካ። ከይወለደ ከምዚ ገይሩ ጠቕጠቕ ካብ በለኪ ዳ፣ ምስ ወለደ እንታይ ክገብረኪ? ወሊዱ ክድርበየኪ፣ ኣይትብላዕ ኣይትሰተ ክትኮኒ ኢኺ። ብቻ ክድውለሉ ነዚ። እንታይ ዘደውላለኪ ግደፍዮ እንዶ ምስ መጸ ኪድ ዘይትብሊ። እንታይ ኢለ ምስ መጸ ናብዛ ገዛ እውን ክኣቱ የብሉን፣ ብኣ ገይሩ ሻሕ ክብላ ኣለዎ። እሞ። ጽናሕ ጥራይ። ሰምሃር ቀላል ጓል መሲልዎ ከይከውን። ወዲ ዛጢኖ ዝኾነ ሰብ ሰኺሩ መጽእ ኢልክዮ? እምባ። እንዳ መን ምዃና ጽቡቅ ገይሩ ክፈልጠና እዩ። እዋይ ሰምሃር፣ ኣበይ ደዊላ ቀዲማትኒ ከይደወልኩላ። እታ ናይ መዓት ወደይ እንታይ ክገብር እታ ሎማዓንቲ ኸ? እንታይ ኢሉ ቅበላ? ኣይተቐበላ። ዋ፣ ኣንታ ራእይ እንታይ ኢሉ ቅበላ እዚ? ዘየ እንዲኻ መዓልታት እንዲ ወሲደ፣ ኣኽ። እንታይ ከም ዝብል ክሰምዕ ኣማራጭ የለን። ሃሎ ይብለኪ ኣሎ፣ ከይዓጸኺ ከ ኣቢልኪ። ኣነ ሓበል፣ እንታይ ተዳልዩልካ ከም ዘሎ ይፈለጥካን። ሄሎ። ሄሎ። ዋታ ንዓኻ ሄሎ። ሃኒተይ፣ ከመይ ቀኒኺ? ሰላም ድዩ? ዘና ኢልካ ከተዕልለኒ ኣለኻ ምሽ? በል ስምዓኒ። ሰምሃር ከምዘን ዘዕሸኻየን ወይ ክተዕሽወን ዝሓሰብካ ጓል ከማን ከይመስለካ። እም? ክብርቲ ጓል ክቡራተይ። እም? ተረዲእኻኒ? ዋ፣ ተረጋግእ እባ። ኣነ እኮ ክዓብድ ኣይኮንኩን ቀንየ ስራሕ ናብራኸ ማሓይሽ እኮ ላዕልን ታሕትን ክብል ቀንየ። እንታይ ኮንኩ ደኣ ከምዚ ትብለኺ? ስምዓኒ፣ ስምዓኒ፣ ናትካ ዘረባ ምንም ኣይድልየንን እዩ። እንዲያው ናብዛ ገዛ ዝብልካ ከይትመጽእ፣ ብኣ ጌርካ ልም በል። ሕራይ፣ እንታይ ድዩ መሲልኪ፣ እንታይ ድዩ መሲልኪ ሰምሃረይ? ኣበይ ድየ ዘለኹ መሲልኪ ሕጂ? ተቐሪብና እኮ ኢና ነርና፣ ሰኣን ቅልጥፍ ኢልካ ገዛ መጥ። እቲኣ እንዳ ብሩር ዶ ትፈልጥያ? ኣብ ከባቢ ኣደባባይ ዘላ፣ ኣብቲኣ ጸግዒ ኣደባባይ ምሻላ ሓንቲ ኣንጎሎ ጽብቕቲ ቤትሮ፣ ቤትሮ ምሻላ ሓንቲ ገዛ እንዳ ብሩር። እንዳ ብሩር? እወ። ብሩር? እንታይ ይብለኪ? እንዳ ብሩር ይብላ ኣሎ። እሞ እንታይ? እወ፣ ደሓር ንሳ ቁሩብ ትሕት ምስ በልካ ካብኣ ኣብቲ ከባቢ ገዛና፣ ኣብ ገዛና ከይበጻሕኻ ዓብዪ ናይ ጉዳይ ገለመልታት ዝገዝእሉ ገለገለ ወርቂ፣ ወዲ ወርቂ ገለመልታት ምሻ ኣሎ። እንዳ ወርቂ፣ እታ ዓብዪ እንዳ ወርቂ ትፈልጥዮ እንዲኺ? እወ፣ እታ ትሕት ኢላ ዘላ እንዳ ወርቂ? እወ፣ ፈልጣ እወ። ወርቂ፣ ወርቂ ካትም ምራድ ደሊ? ኣንተ ክሽልምኒ ግዲ ወርቂ። ኣንተ ረኣይ እንዶ፣ ኣና ሰለ ኮይና ንፀረፎ ፀኒሕና። ወይ ዶ እኮ ሓንቲ እኮ ለዋህ እዩ፣ በቃ ፈቃር እኮ እዩ። ኣብ ገዝእ ማለት ድማ ወንድ እዩ ወላ ክሽልመኒ ደሊ? ሓሲቡ። እወ፣ ኣብታ እንዳ ወርቂ ዘላ ድያ ፈሊጠያ ኣለኹ። በቃ፣ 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 ሃኒተይ መዓረይ፣ በቃ፣ ቀሪበ ኣለኹ፣ በቃ፣ ልክዕ ኣባይ በፂሐ ዘለኹ፣ ኣብታ እንዳ ወርቂ በፂሐ ዘለኹ፣ ሕጂ ገዛ ክኣቱ እየ፣ በቃ። እንታይ?